ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜናታትን መግለጺን ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ሃገራዊ ፌደሬሽን ብሽክለታ ኤርትራ ናይ ማውንቴን ባይክ ሻምፒዮና ኣብ ወደባዊት ከተማ ምጽዋዕ የካይድ ኣሎ። ኢትዮጵያ ምኽትል ቀዳማይ ሚኒስትር ደመቀ መኮንን ካብ መሪሕነት ብልጽግና ተሰናቢቱ። ትራምፕ ዳግማይ ኣብ መባእታ ምርጫ ሕጹይ ንሪፓብሊካን ፓርቲ ይዕወት ኣሎ። ብናሽናል ER ኢንትረስት ንመሪሕነት ህዝባዊ ግንባርን ፕሬዚደንት ኢሳያስ ኣፈወርቅን ዝገልጽ ተንታንን ካልኦትን ሒዝና መጺናኩም ኣለና። ሰናይ ምክትታል። ሓጺር ዜና። ሚኒስትሪ ጉዳያት ወጻኢ ኤርትራ ኣቶ ዑስማን ሳልሕ ምስ ምክትል ፕሬዚደንት ኢራን መሓመድ ሞካበር ተራኺቡ ኣብ ጉዳይ ክልተኣዊ ዝምድናታትን ጸጥታ ቀይሕ ባሕርን ዘተኮረ ርክብ ኣካይዶም። ኣብቲ ርክብ ሚኒስትር ዑስማን ሳልሕ ካብ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ኢብራሂም ራኢሲ ዝተላእኸ ደብዳበ ነቲ ምክትል ፕሬዚደንት ኣረኪቡ። ቀዳማይ ሚኒስትር ኣብይ ኣሕመድ መንግስቱ ብሓድነት ሶማል ከም ዘይተጠራጠረ ሓቢሩ። ሶማል ሓድነታ ክሕለው ዝሰርሐ መንግስቱ ምስ ሶማል ናብ ኲናት ክኣቱ ከም ዘይደሊ ቀዳማይ ሚኒስትር ኣብይ ኣሕመድ ገሊጹ። ኢትዮጵያ ንኣፍ ደገ ባሕሪ ብዝምልከት ምስ ርእሰ ምምሕዳር ሶማሊላንድ ዝፈረመቶ ሰነድ መዘክር ዘስዓቦ ዘይምርድዳእ ብልዝብ ንምፍታሕ ይሰርሕ ምህላው እውን እቲ ቀዳማይ ሚኒስትር ትማሊ ዓርቢ ምስ ማእከላዊ ኮሚቴ ገዛኢ ፓርቲ ብልጽግና ኣብ ዘካየዶ ርክብ ሓቢሩ። ቀዳማይ ሚኒስትር ድሕሪ ስምምዕ ሰነድ መዘክር ሶማል ኣካል ንትብላ ሶማሊላንድ ልኡላውነት ብዝምልከት መርገጺ መንግስቱ ኣብቲ ኣኼባ ኣይሓበረን። ብልጽግና ፓርቲ ብወገኑ እቲ ሰነድ መዘክር ተግባራዊ ክኸውን ይሰርሕ ምህላው ኣብቲ ትማሊ ዘውፅኦ መግለጺ ገሊጹ ኣሎ። ትማሊ ንማእከላይ ኮሚቴ ብልጽግና ዝተዛረበ ቀዳማይ ሚኒስትር ኣብይ መንግስቱ ኣብ ሓድነት ሶማል ብዘይምእማን ክጥርጠር ከም ዘይግባእ እውን ሓቢሩ። ኢትዮጵያ ንሶማል ዘለዋ ምውሓስ ሰላምን ጸጥታን ብደም ደቃ ኣመስኪራ እያ ዝበለ ቀዳማይ ሚኒስትር ኣብይ ኣሕመድ ኣሽሓት ኢትዮጵያውያን ኣብ ሶማል መስዋእቲ ከፊሎም እዮም። ከም ኢትዮጵያ ዝኸፈለት ሃገር የላን ኢሉ። ንሱ ኣተሓሒዙ ሃገሩ ኣፍ ደገ ባሕሪ ክትረክብ ክትብል ምስ ሶማል ናብ ኲናት ኣይትኣቱን እያ ኢሉ። ፕሬዚደንት ሶማል ሓሰን ሸክ መሓመድ ቅድሚ ሰለስተ መዓልታት ምስ ቴሌቪዥን ኣልጀዚራ ኣብ ዝገበሮ ቃለ ምልልስ ኢትዮጵያ ኣፍ ደገ ባሕሪ ክትረክብ ንምዝራብ ድሉው ምዃኑ ብምግላጽ፣ ይኹን ደኣ እምበር እዚ ዝኸውን ኢትዮጵያ ንልኡላውነትን ግዝኣታዊ ሓድነትን ሶማል ምስ ተኽብርን እዩ ክብል ቅድመ ኲናት ኣቐሚጡ ኣሎ። ብኻልእ ወገን ፕሬዚደንት ርእሰ ምምሕዳር ሶማሊላንድ ሙሳ ቢሂ ኣብዲ ኣብ ሰሙን እዚ ክዛረብ ከሎ ከምቲ ኣብ ካልኦት ዝግበር ኢትዮጵያ ብኽራይ ክትጥቀም እምበር እትውንኖ መሬትና ክንህብ ኢልና ኣይፈረምናን ምባሉ ምንጭታት ሶማል ይገልጹ ኣለዉ። ኢትዮጵያ ምክትል ቀዳማይ ሚኒስትር ደመቀ መኮነን ካብ መሪሕነት ብልጽግና ተሰናቢቱ። ምክትል ቀዳማይ ሚኒስትርን ሚኒስትር ጉዳያት ወጻኢን ኢትዮጵያ ደመቀ መኮነን ካብ ሓላፍነት እቲ ውድብ ከም ተሰናበተ ተገሊጹ። ማእከላይ ኮሚቴ እቲ ሰልፊ ኣብ ዘውፅኦ መግለጺ እቲ ምክትል ፕሬዚደንት ገዛእ ሰልፊ ብልጽግና ዝኾነ ኣቶ ደመቀ ንውጥን ምትኽኻእ መሪሕነትን ስርዓት ኣሰራርሓን ብምኽታል ከም ዝተፋነወ እዩ ገሊጹ። ንኣቶ ደመቀ መኮነን ብምትካእ ዋና ዳይሬክተር ሃገራዊ ትካል ጸጥታ ኢትዮጵያን ኣባል ፈጻሚ ኣካል እቲ ሰልፍን ኣቶ ተመስገን ጥሩነህ ምክትል ፕሬዚደንት ብልጽግና ኮይኑ ተመሪጹ ኣሎ። ኣቶ ደመቀ ካብ መሪሕነት እቲ ሰልፊ ምስንባቱ ኣብ መንግስቲ እታ ሃገር ሒዝዎ ካብ ዝርከብ መዝነት ምክትል ቀዳማይ ሚኒስትርን ሚኒስትር ጉዳያት ወጻኢን ክወርድ ከም ዝኽእል ዘመላኽት ምዃኑ ይግለጽ። ንነዊሕ ዓመታት ምክትል ቀዳማይ ሚኒስትር ኮይኑ ዘገልገለ ኣቶ ደመቀ መኮነን ንኣቶ ገዱ እንዳርካቸው ብምትካእ እዩ ድርብ መዝነት ሚኒስትር ጉዳያት ወጻኢ ተረኪቡ። ብተወሳኺ ጠቕላሊ ዳኛ ላዕለዋይ ቤት ፍርዲ እታ ሃገር ዓቃቢ ሕጊ ወይ ኣቶርኒ ጀነራል ኮይኑ ክሰርሕ ዝጸንሐ ዶክተር ጊደዎን ጢሞቴዎስ እውን ካብ ስልጣኑ ከም ዝወረደ ዝገልጽ ዘይተረጋገጸ ወረ ይዝርጋሕ ኣሎ። ትራምፕ ዳግማይ ኣብ መባእታ ምርጫ ንሕጹይ ሪፓብሊካን ፓርቲ ይዕወት። መረጽቲ ክፍለ ግዝኣት ኒው ሃምፕሸር ትማሊ ሰሉስ ኣብ ዝተኻየደ ምርጫ ንሕጹያት ሪፓብሊካን ፓርቲ ወሳኒ ዝኾነ ዓወት ሂቦም ኣለዉ። እዚ መባእታ ምርጫ ነቲ ኣብ 2024 ዝካየድ ፕሬዚደንታዊ ምርጫ ኣሜሪካ ናብ ዘምርሑ ምርጫታት ሓደ እዩ። ትማሊ ሰሉስ ኣብ ዝተኻየደ መባእታ ምርጫ ፕሬዚደንት ነበር ዶናልድ ትራምፕ ሕጹይ ሪፓብሊካውያን ንክኸውን መረጽቲ ድምጾም ሂቦም። ኣብ ክፍለ ግዝኣት ኣዮዋ ኣብ ዝተኻየደ ምርጫ ዝተዓወተ ትራምፕ ትማሊ ድማ ኣብ ክፍለ ግዝኣት ኒው ሃምፕሸር ዳግማይ ተዓዊቱ ኣሎ። ንሱ ኣብቲ ናይ ዓወት መደርኡ ኣብ ሕዳር ንዝካየድ ፕሬዚደንታዊ ምርጫ ሕጹይ ኮይኑ ከም ዝቐርብ ዘርኢ ነይሩ። ንባይደን ስዒርናዮ ኢና፣ ከምኡ ኢልና ክንጽውዖ ንኽእል ይመስለኒ። ሓቀይ ዶ? ኢሚግሬሽን ዓቢ ዛዕባ እዩ። ሚልዮናት ሰባት ብዘይሕጋዊ መንገዲ ናብ ሃገርና ይውሕዙ እዮም ዘለዉ። ደገፍቲ ትራምፕ እውን ደገፎም ዘጉድሉ ኣይመስሉን። ክሪስ ኮምፓስ ኣብ ኩለን ምርጫታት ንዶናልድ ትራምፕ ድምጹ ሂቡ። ነዚ ሰብ እዚ ህይወተይ ኣሕሊፈ ክህብ እየ ድማ ይብል። ኣንጻር ትራምፕ ዝተወዳደረ ኒኪ ሃይሊ እቲ ውድድር ገና እዩ ይብላ። እዚ ውድድር እዚ ገና ኣይተዛዘመን። ገና ብዓሰርተታት ዝቑጸር ክፍለ ግዝኣታት ተሪፈን ኣለዋ። ጀሲካ ሚናስያን ኣባል ክልቲኡ ፓርቲ ዘይኮነት ወሃቢት ድምፂ እያ። ልክዕ ከም መብዛሕትና ካልእ ኣማራፂ ኢና ንደሊ ዘለና። ዝተኸፋፈልና ንኹሉ ሰብ ናብ ሓደ ስሒቡ ኩላትና ከም ኣሜሪካውያን ከተሓባብረና ዝኽእል ሰብ ኢና ንደሊ ዘለና ድማ ኢላ። ዲሞክራት እውን ናይ ባዕሎም ሻቕሎት ኣለዎም። ካብዚ ቀጺሉ ኩለን ኣዒንቲ ዝቕጽል መባእታዊ ምርጫ ናብ ዝካየደላ ናብ ደቡብ ገጸን እየን ዘቋምታ ዘለዋ። ክሪስ ጋልዲየሪ ኣብ ሴንት ኣንሰም ኮሌጅ ፕሮፌሰር ፖለቲካዊ ሳይንስ እዩ። ንትራምፕ ሳውዝ ካሮላይና ሓንቲ ካብ መወዳድርቱ ኒኪ ሃይሊ ኣብ ገዛእ ክፍለ ግዝኣታ ክስዕር ከም ዝኽእል ዕድል ዝህቦ ኣጋጣሚ እዩ ይብል። ናይ ሃይሊ ቀጻሊ ወፍሪ ኣብ ሳውዝ ካሮላይና ኣብ ውሽጢ 24 ሰዓታት ክጅመር እዩ። ሃገራዊ ፌደሬሽን ብሽክለታ ኤርትራ ኣብ ወደባዊት ከተማ ምጽዋዕ ውድድራት የካይድ። ሃገራዊ ፌደሬሽን ብሽክለታ ኤርትራ ካብ ሎሚ 27 ጥሪ 2024 ሰዓት 8 ናይ ንግሆ ጀሚሩ ናይ ማውንቴን ባይክ ሻምፒዮና ኣብ ወደባዊት ከተማ ምጽዋዕ የካይድ ኣሎ። እዚ ብትስፋዋት ተምሃሮ ኣብያተ ማእከላይን ካልኣይ ደረጃን ተዓብሊሉ ዝካየድ ውድድር ክሳብ ጽባሕ 28 ጥሪ 2024 ክቕጽል እዩ። ብናሽናል ኤር ኢንተረስት ዝወፀ ሓፂር መግለጺ ብዛዕባ መራሕቲ ህዝባዊ ግንባርን ፕሬዚደንት ኢሳያስ ኣፈወርቅን። ኣብ ህይወቱ ሓንቲ ገዛ ክትህነጽ ካብ እትስረት ኣትሒዛ ክሳብ ትዛዘም ርእዩ ዘይፈልጥ፣ ሓንቲ ግራት ካብ ትጽጋዕ፣ ክትጉንበት፣ ክትዝራእ፣ ክትዕጸድን ምህርታ ክሕፈዝን ተዓዚቡ ዘይፈልጥ ናይ ሓፂነ መፂን እሞ እንደውን ዘይብሉ ግን ፖለቲከኛ ዘጽዋዕ መሊኡ ኣሎ። ስለዚ እዚ ፖለቲከኛ እንታይ ክሃነጽ ይኽእል? ወረቐት ተቐበልኩ፣ ዝርርብ ኣካየድኩ፣ ኣንቀጻት ኣዳለኹ፣ ምስ ገለ ተሳኣልኩ፣ ኣብ ኣፉቼ ተቐመጥኩ፣ ዓልኩ፣ ከም ዝበለ መደርኩ ወዘተረፈ። እዚ ንበይኑ ኣኻሊ ኣይኮነን ወይ መግለጺ ተኣማንነት ሎያልቲ ክኸውን ኣይኽእል እዩ። ብቕዓት ኮምፒተንሲ ግን ፈጺሙ ክኸውን ኣይክእልን እዩ። እዞም ኦልድ ጋርድስ ንብሎም ፖለቲከኛታት መራሕቲ ህዝባዊ ግንባር ብቕዓት ኮይኖም ዕላማ ህዝቢ ኣብ ሸቶ ከብጽሑ ዘኽእሎም ጉዳይ እንተነይሩ፣ ሳሕል ምስ ከዱ ንመድረኽ ዝጠልቦ ሕቶ ክምልሱ ኩሉ ዓይነት እዮም ኮይኖም። ገሊኦም ሕክምና፣ ገሊኦም ማሕበራዊ ስነ ፍልጠት፣ ገለ ምህንድስና፣ ካልእ ሞያን ዘጽንዑ ዝነበሩ፣ መብዛሕትኦም ድማ ተራ ሓረስታይን ነጋዳይን ከመይ ኣቢሎም ሓደ ብቑዕ ፖለቲካዊ መሪሕነትን ውዳቤታትን ኣርሞሽሽ ወታደራዊ ግንባር፣ ሓያል ስለያ፣ መጓዓዝያ፣ ኢምዳድ፣ ሃንደሳ፣ ሕክምና ወዘተ የቑሙን ይመርሑን ኢሎም ክሓስቡ ከለዉ ተሰኪሞሞ ዝመጹ ድሩት ፍልጠትን እንቃዕ ሃገራዊ ስምዒትን ኣኻሊ ከም ዘይነበረ ተረዲኦም ናብ ሰፊሕ ነብሰ ምምዕባል ተጸሚዶም እዮም። ክሳብ ሎሚ እቶም ዘለዉ እውን ከምኡ እዮም ዝገርመኩም። ሓደ እዋን ኣብዚ ዓዲ ሃሎን ጋሽን ፕሮጀክትታት መንግስቲ ሒዝና ከለና ነቲ ስራሕ ክከታተል ዝመላለስ ዝነበረ ፕሬዚደንት ኢሳያስ ኣፈወርቂ እቲ ብኢድና ክንገብሮ ዘጸግመና ዝነበረ ገለገለ ስራሓት ኣብ ምምላስ ካልኣይ እግሩ ብቐጻሊ መቃለሊ መሳርሒ እዚ ቱልስ ወይ ሲምፕል ማሽንስ የምጽእ ነበረ እሞ ገሪሙና ናይ ነገር ተምሃሮ ካበይ የምጽኦ ከም ዘሎ ምስ ሓተትና ለካ ኣብ ገዚኡ ናይ ሓፂንን ዕንጨይትን ቤት ዕዮ ሜታል ኤንድ ውድ ወርክሾፕ ኣላቶ። ካልእ እዚ መምርሒ ኦፐሬሽናል ማኑዋልስ ናይ ዝተፈላለያ ዓበይትን ንኣሽቱን ማሽነሪ ኣብ ዝሓፀረ ግዜ ብዝግባእ ተረዲእዎ ይመጽእ። ኣብ ምምላኽ እተን ሓደሽቲ ማሽናት ምስ መንእሰያት ጸደፍደፍ ክብል ትዕዘቦ። እቲ ናይ ምንባብ ዓቕሚ ኩሎም መራሕቲ ህዝባዊ ግንባር ንፈልጦ ኢና። ኣይምገረመናን። የግዳስ ኣብ ቴክኒካዊ መጻሕፍቲ ናይ ምህንድስና ስነ ፍልጠት ቴክኖሎጂ ግን ቀሊል ኣይኮነን። ንባዕሉ ነቲ ትርጉማት ኣቕሑ ነገራት መስራሓት ናይ ኣጸዋውዓ መረዳድኢ ቴክኒካል ኮሚኒኬሽን ላንጉጅ ንምምዕባል ኣብ ኣካዳሚ ወይ ኮሌጅ ግዜ ከተጥፍኣሉ ኣለካ። እዚ ፕሬዚደንት ኣብኡ ውዒሉ ካብ ሞያ ወጻኢ ገለ ቴክኒካዊ ሞያ ክኢሉ ሓጊዙ ኣይኮነን እቲ ኣበርክቶ ትብሎ። እቲ ዝዓበየ መልእኽቱ ናብ ኩሎም ተምሃሮ ዘሕልፎ ዓብን ግብራውን ትምህርቲ እዩ ነይሩ። ከም ተምሃሮን መንእሰያትን ህንጡይነት ዝነበረካ ዓፍራ ፈሊጥ ስምዒታት ትምክሕቲ ከም ሰብ ኣንነትካ ሰይሩ ዘለኻዮ ደረጃ ኣነጺሩ ትሕትና ይገዛልካ እዩ። እዚ ድማ ሓቀኛ ዓቕሚ ብዘገምታ ክትሃንጽ ይኽእል። ስለዚ እቲ መልእኽቲ ንጹር እዩ። ሓደ ፖለቲከኛ ኣይኮነን ተራ ሰብ ሞያ ክህልዎ ኣለዎ። ባድላን ከረባታን ተኸዲንካ ዘበጥበጥ ኣይኮነን። ሓደ ኣብ ማይ ነፍሒ ከለና ንፈልጦ ቻይና ንኽልተ ወርሒ ሰዲዶሞ ቻይና በጺሑ ምስ መጸ 2 ዓመት ዘይቀየረን ሚላኖ ኪዳንን ሳምሶናይትን ብኣተሓሳስባኡ ከምዚ ናይ ማርክሳውያን ስታሊን፣ ማኦ ወይ ኪም ጂን ሊ ማለት እዩ ነይረንኦ ንረኣዩለይ ማለት እዩ። ተፍርዮ የብልካን ብመደረኻ ግን ሰብ ትህድድ፣ ዝኸፍአ ኸኣ ወሪስና ተካእቲ ኢና ትብል። እዚ ንኣንክሮ ኢና ምጺናዮ እምበር ከምዚ ወዲ ንዕዘቦ መሊኡ እዩ። ሃገር ኣብ እንግድዓዞም ንረኣዩለይ ስምዑለይ ዘኽድዱ በለጸኛታት እንተወዲቓ ከነኣኺልዋ እዩ። ምኽንያቱ ውሽጦም ስለ ዘይብሉ።